زي أقول التلفزيون إرتراي وخمي تمسيز خبركم تعذبتنا ساعة شعت تقينون لهم سولس عسران شديشتن تكمتز تدالو زينات هاتوشتن وصان حزالكم قريبا زلو خيفرم قدي بغندي أرستاتو افلم لومي بستقبر مرمراتات سلست زيقاتات بكورونا فيروس ملكافوم كرقاقس انكولو سلست دما تفانيوم أب نوزوا قولج عدلات تمرتي نمسفاح بوهدت كسر رحمة تحساسب قريبهم أب نوزوا نقفانت فتات معك أب حمد ماينز مسجن وتسيد ترغيبهم أب جبسي كاب كلتشن عصر شوعاتن صنيع صنها وصوص نيوان حرقا دنقاقة تلعيلهم مسجاجر منجست مالي فلي وكل إيكواس كاب هاجر قوت عزيزو أبال هاجرات أوروبا حبرت نهر واقع ساعات نمكلال زكايرو آخبا أب فراغ بتصحي كالن حبريتا كاب منستر تعنا لومي أبزوبا ماكل بستقبرين هاي لاباراتوري مرمراتات سلست زيقاتات كابسمرا بكورونا فيروس ملكافوم ترقاقي سلو نساتهم كأخلته كام مرمري ماكلات كخونن كله حدد ما توشي بوتصنحيم زخمزيلن كله كورونا فيروس ترغيبهم أب هوسبيتالات تعقيبهم كنكن كجبر اللهم صنحو خلته كابزوبا ماكل حدد ما كابزوبا قاشباركا بتغلال سلست زيقاتات تحاويهم تفاني مالهم بزي مسرت زي تقلال قطري بكورونا فيروس تلخف زيقاتات كساب لومي شدشت شحن شوعاتميتن تسعين شمونتن بس حلو شدشت شحن شوعاتميتن عسر شوعاتن كابزياتهم حوي مصطفانو 45 بمستفليو 30 شدشتن دما جنا أب هوسبيتالات تعقيبهم زركوبيوم منستر تعنا 20 شدشتن تكمتي كلتا شحن 21 أب نوزبا قولج عدلات تمرتي بمسفاح زيقاتات أب قربو ما قول زرخبلو بايتان مفتار زكاز زلو صعري أب شتو نخبت احترا حبرت سبن أكلات منقستن كحيل متحساسب قريبهم أب استقايد حلافي بيت صحفة تمرتي أب تنوزبا ممر عبد الله محمود أب زهابو مجلسي أب تنوزبا كاب قدمة تمرتي كساب كلاي درجة زمرا 49 تكالات تمرتو خمزلوان تخونقن مس بزح حزب زمتات أناس لزيكونا نتعدل لنصفاح نمم محدارات كبابي تبلديا صابونايت قرقفن منغولان التقلقل بيت تمرتي ماكلاي درجة ناب ماكلاين كالاين درجة كل التخالوت عبيات التمرت دما ناب ماكلاي درجة عبيا كم التقبر قليسهم ابتقات عمي لعل كتر زلوم ناي تمرت قزيوم زا آخل قولعن ناي تمرت عدل زحلفهم عبيتن كم زلو خطقاسن كله نتخونتات نممحياش كلاتهم قلعو أما عد تمرتز قربو لبايتان متتاحن مدبات متفاهم هاي منت نمتتاون بعتو بيسرح كم زلو تحبيرهم من قصاص من اسيات تقدف بجوبان كبابيان ريبابليك دوب سودان بعسران 4 تقمتب زكايدا آخيبان اتفتاتو بمقمقام مدبات مخطين مدنفعا بزخل مديات زتيو مكتل أبومبر تودابي أتو تقلاب برقة أب أبزس معقال بمخنيات لبدا كورونا فيروس نمكل غالوز وقطعتاتن دسكيلو زيس أنحينت فتات من قصاص نمبربار تبقاقيسو زلو سراحن توتينهم زلو مدباتن أبريهم حلافي هزبان كمان قديات أتو فؤاد محمد دما ترى من قصاص من اسيات تقدف أب ممكات مدرخة وبدوهتات بزبلار استي أبزهابو استمرو من اسيات هاجراوت مرتهم بمحيالن بوليتيكاو نقحتهم بمبرخن كل مدياو مدبات مختن معوات بولكي يكون بحبار بزل عليه كنطفو كم زقاقيرهم تساتفت بوغنم تمرت النقحتن إرتروين بحفشا ناي من اسيات كاب فلاي معزازن مدلدالن كمون تسابوتاتن ناي سلم زمتن ممكاتن مبدهن مدرخاوي تلخص لزخونه معواتو بوهد عقمي كم زقالسو قليصهم إذا خمزيلن كله إرتروين تقماتو كتمايي دوبوب سودان نمسسني معكن حدر سماعتا زوعل $1,000 كم زوفيو اتي كاب جوبا زبس حنا حبريتا أفليتهم أب عسبنا حدثت كتودا بيش انفر سرحتنياتات منسيات أم نتفتاتهم زحقزهم سلطنا توهيبون اتسلطنا مريحنة محدرة مبهال كمون حقن منسياتنا أبزبلو أرستاد زتكور من بارو حلافي همامته من الزبع عسب من اسي علي أحمد حيو حبيرهم
ውዳበ ጨንፈር ሰራሕተኛታት መንእስያት ንኡዞባ ዓሰብ ኣብ ዝሓለፈ 3 ዓመታት ዘካየዶ ንጥፈታት ብኣብነት ዝጥቀስ ምዃኑ ዝሓበረ ሓላፊ ሃመምተ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር ብወገኑ ብልጫታት ብምዕቃብ ድኽመታት ኣብ ምእላይ ኣተኩሮ ገይሮም ክሰርሑ ኣዘኻኺሮም ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ድማ ሚስጥር ዓወት ቃልሲ ህዝቢ ኤርትራ ንቑሕን ሓያልን ውዳቤታት ምዃኑ ብምጥቃስ ኣብ ዝተፈላለያ ትካላት መንግስቲ ዝነጥፉ መንእስያት ሰራሕተኛታት ውዳቤታቶም ብምውርጻጽ ዕማም ዝሰርሑለን ትካላት ንምዕዋትን ኣብ ሕብረተሰብን ኮምን ጸላዊ ኣበርክቶ ክህልዎምን ተሳትፎም ክዓዝዝን ኣዘኻኺሮም ኣብ ንዞባ ናቕፋ ነበርቲ ምምሕዳራት ከባቢ ማሬትን ከተማ ናቕፋን ኣብ ሰሙን ክልተ ግዜ እናዋፈሩ ንጥፈታት ምዕቃብ ሓመድን ማይን ከምኡውን ኮምሰረቱ ከባቢያዊ ፅሬት የሰላስሉ ኣለዉ እቲ ዝካየድ ዘሎ ወፈራታት ኣብቲ ከባቢ ዝርከባ ምንጭ ማይ ሰብን ጥሪትን ዝኾና ራህያታት ብድበት ከይመልኣ ምክልኻል ከምኡውን ብውሕጅ ተበላሽዩ ዝፀንሐ ዛላታት ከትርታትን ፅርግያታትን ምፅጋን ዘጠቓልል እዮም ኣብ ከተማ ናቕፋ ድማ ፅሬት ኣከባቢ ብምሕላው ተመሓላለፍቲ ሕማማት ንምንካይ ወፈራታት ኮምሰረቱ ከባቢያዊ ፅሬት ይካየድ ኣሎም ተወፈራ ጽቡቕ ውፅኢት ይርከቡ ከም ዘሎ ዝተቐሱ ተሳተፍቲ ነቲ መደብ ብስሩዕ ክቕፅሎ ምዃኖም ሓቢሮም ክቡራት ተዓዘብትና ድሕርዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምላሰኩም እየ ምክትታልኩም ክትቅጽሉ ደጊመ ዕድም ፕሬዝደንት ግብፂ ዓብዱልፈታሕ አልሲሲ ካብ ወርሒ ሚያዝያ 2017 ኣብ መላእቲ ሃገር ጸኒዑ ዝጸንሐ ህጹጽ ናይ እዋን ሓደጋ ድንጋገ ከም ተላዕለ ትማሊ 25 ጥቅምቲ ብወግዕ ኣፍሊጦም ግብፂ ሰላማን ምርጋን ስለዝተረጋገጸ ነቲ ኣዋጅ ናይ ምልዓል ስጉምቲ ከም ተወስደ ፕሬዝደንት አልሲሲ ወሲኹ ሓቢሩሎም መንግስቲ ግብፂ ህጹጽ ናይ እዋን ሓደጋ ድንጋገ ዝኣወጀ ጨንፈር ሽበራዊ ጉጅለ ዳዕሽ ኣብ ዞባ ሲናይ ኣብ ልዕሊ ክልተ ኣብያተ ክርስቲያን ድሕሪ ዝፈጸሞ ህይወት ልዕሊ 40 ሰባት ዝቐዘፈ ሽበራዊ መጥቃዕቲ ከም ዝኾነ እዩ ዝግለጽ ሰራዊት ግብፂ ኣብቲ ሃገር ንዝተፈጥሩ ዕጡቃት ጉጅለታት ብሓፈሻ ኣብ ሰሜናዊ ምብራቕ ዞባ ሲናይ ዝንቀሳቐስ ጨንፈር ሽበራዊ ጉጅለ ዳዕሽ ድማ ብቐንዱ ንምድምሳስ ካብ 2013 ሰፊሕ ወተሃደራዊ ወፍሪ ከካይድ ምጽንሑ ወተሃደራውያን ተንተንቲ ይሕብሩም መንግስቲ ግብፂ እቲ ወተሃደራዊ ተልእኾ ዕላምኡ ከም ዝወቕዐ ኣብ ዝሓለፈ ሰሙን ኣፍሊጡ እዩ መሰጋገሪ መንግስቲ ማሊ ንፍሉይ ልኡኽ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ብምትእትታው ኣብ ውሽጣዊ ጉዳያት ሃገሩ ብምኽሳስ ኣብ ውሽጢ 72 ሰዓታት ክወፅእ ትማሊ 25 ጥቅምቲ ኣዚዞም ፕሬዝደንት መሰጋገሪ መንግስቲ ማሊ ኮሎኔል ኣሳሚ ጎይታ ብዝሃቦ መግለጺ እቲ ፍሉይ ልኡኽ ንዝተዋህቦ ሓላፍነት ዝጥሕስን ኣብ መንጎ ማልን እቲ ዞባዊ ውድብን ዝተበፅሐ ስምምዕ ዝጥሕስ ንጥፈታት ከም ዘካየደ ብምሕባር እዚ ስጉምቲ እዚ ከም ተወስደ ኣፍሊጡሎም ይኹን እምበር ውድብ ኤኮዋስ ኣብ ዘውፅኦ መግለጺ ንስጉምቲ መሰጋገሪ መንግስቲ ማሊ ብምቅዋም እቲ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለን ንሱ ዝመርሖ መሰጋገሪ መንግስትን ብመሰረት ዝተበፅሐ ስምምዕ ኣብ ወርሒ ለካቲት 2022 ፕሬዝደንታዊ ምርጫ ከካይድ ፀዊዑ ኢሎም ትውድብ ተወሳኺ መሰጋገሪ መንግስቲ ማሊ ምርጫ ንምክያድ ዘድሊ ምድላዋትን ሕጋዊ መስርሕ ይኽተል ከምዘየለ ብምኽሳስ ኣልዒልዎን ዘሎ እገዳታት ዳግማይ ከጽንዕ ከም ዝኽእል እዩ ኣጠንቂቑ ነይሮም ኣብ ማሊ ዕልዋ መንግስቲ ዝፈጸመ ወተሃደራዊ ጉጅለ ኣቐዲሙ ንዝመዘዞም መራሕቲ ግዜያዊ መሰጋገሪ መንግስቲ ብ25 ግንቦት ካብ ስልጣን ብምእላይ ንመራሒኡ ኮሎኔል ኣሳሚ ጎይታ ፕሬዝደንት መሰጋገሪ መንግስቲ ከም ዝሾሞ ዝዝከር እዩ ኣባል ሃገራት ኣውሮፓዊ ሕብረት ኣብታ ኣህጉር ኣጋጢሙን ዘሎ ናህሪ ዋጋ ነዳድን ባህርያዊ ጋዝን መፍትሕን ምርካብ ዓሊመን ሎሚ 26 ጥቅምቲ ዘካየዶ ኣኼባ ብዘይፍረ ከም ተበተነ ይጋወሓሎም ኣብቲ ናይ ደረጃ ሚኒስትራት ጸዓት ኣኼባ ገለ ኣባል ሃገራት ኣብ ጠቕላላ ናይ ምቁጻር ዋጋ ጸዓ ስርዓት ሕብረት ለውጢ ክግበር ክጽዋዕን ከለዋ ገለ ድማ ስለ ዝተቃወሞ እቲ ጉዳይ መዕለቢ ክርከቦ ከም ዘይተኻእለ ተሓቢሮም
ተኣኺባ ጽባሕ እውን ክቕጽል ምዃኑ ዝሓበሩ ጸብጸባት እስጳኛ፣ ፈረንሳ፣ ቼክ ሪፐብሊክን ግሪክን ዝርከበን ኣባል ሃገራት ካብ ተጠቃምነት ነዳዲ ከም ምንጭ ጸዓት ንምግላጋል ኣብ ዘኽእል ንነዊሕ ዝጠመተ ስምምዕ ክብጻሕ ኣብ ዕዳጋታት ጸዓት እትሕብረት ድማ ኣጠቓላሊ ናይ ፖሊሲ ለውጢ ክግበር ዝብል እማመታት ከቕርባ ምዃነን ኣረዲኦም እንተኾነ ግን ፖላንድ እትርከበን ኣብ ከሰል ዝተመርኮሰ ኢንዳስትሪ ዝውንን ኣባል ሃገራት ነዚ ተጠቃምነት ተተካ ጸዓት ንምዕባይ ዝቐርብ ዘሎ ጻውዒት ክደናጎ ይደፍኣ ብምህላወን እቲ ሕብረት ኣብ ስምምዕ ክበጽሕ ዘሎ ተኽእሎ ትሑት ምዃኑ እዩ ዝሕበር ኣብ ኣባል ሃገራት ኤውሮጳዊ ሕብረትን ብሪጣንያን ተኸሲቱ ዘሎ ምውሳኽ ዋጋ ነዳድን ባህርያዊ ጋዝን ምስ ምእታው ወቕቲ ዝሓለመ መሊሱ ክዛይድ ምዃኑ ዝእምቱ ተንተንቲ ይህሉ ኩነታት ኣብ ዝሓፀረ ኣብ ምርድዳእ ምስ ዘይብጻሕ ኣብ ልዕሊ ቁጠባታት ሃገራት በቐሊል ዘይግመት ሃስያ ከም ዝህልዎ የረድኡ ጻዕቂ በከልቲ ጋዛት ኣብ ጠፈር ኣብ 2020 ዓመተ ምህረት ክብረ ወሰን ኣብ ዝሓዘ ደረጃ ከም ዝበጽሐ ኣህጉራዊ ውድብ ኩነታት ኣየር ኣብ ዘውፅኦ መጽናዕታዊ ጸብጻብ ሓቢሩ መጠን ካርቦን ዳይኦክሳይድ ብልዑል መጠን ምዝያዱ ድማ ኣብ ምውሳኽ ዓለማዊ ሙቐት ኣሉታዊ ጽልዋ ከም ዝህልዎ እቲ ኣህጉራዊ ውድብ ኣሚትሎም እናሓየለ ዝመጽእ ዘሎ ተርእዮታት ሙቐት ባርዕ መሮር ዕለቕለቕን ህቦብላን ዝኣመሰለ ባህርያዊ ሓደጋታት ጠንቁ ምውሳኽ በከልቲ ጋዛት ኣብ ጠፈር ስለ ዝኾነ ትፋእ ናይዞም ጋዛት ንምንካይ ዝተኣትወ ኣህጉራዊ መብፅዓ ኣብ ዝቐልጠፈ ክትግበር ኣተሓሳሲቦም ቻይና ኣሜሪካን ህንድን እተን ዝለዓለ መጠን ትፋእ በከልቲ ጋዛት ዝተመዝግበለን ሃገራት ምዃነን እዩ ኣህጉራዊ ውድብ ኩነታት ኣየር ኣብ ጸብጻቡ ኣስፊሩ ዘሎ ካርቦን ዳይኦክሳይድ ሚቴንን ናይትሮስ ኦክሳይድን ዝኣመሰሉ ጋዛት ዋዒ ዝዕቅቡ ብምዃኖም ጻዕቆም ኣብ ጠፈር ቀንዲ ጠንቂ ምውሳኽ ዓለማዊ ዋዒ ምዃኑ እዮም ክኢላታት ተዓውዲ ዝሕብሩ ትማሊ 25 ጥቅምቲ ወሰናስን ሜክሲኮ ዝበጽሐ ሪክስ ዝተሰመየ ትሮፒካዊ ህቦብላዊ ማዕበል ብርቱዕ ዝናብን ህቦብላን ብምስዓብ ሰፊሕ ከባቢታት ከም ዘዕለቕለቐ ተሓቢሩ 130 ኪሎ ሜትር ኣብ ሰዓት ብዝሕንበብ ንፋስ ዝተሰነየ ህቦብላዊ ማዕበል ናብ ወሽመጥ ሜክሲኮ ገጹ ኣብ ዝግስግሰሉ ዘሎ ሓይሉ ብልዑል መጠን ነኪዩ ከም ዘሎ ዝሓበረ ቤት ጽሕፈት ምክትታል ሜትሮሎጂ ኣሜሪካ ኣብ ሰፊሕ ከባቢታት ብርቱዕ ዝናብ የስዕብ ብምህላው መኸዘኒ ማያትን ኣፍላጋትን ዘቕቢቡ ከም ዘሎ ገሊጹ ተወሳኺ ዕለቕለቕን ካልእ ሓደጋታትን እውን ከውርድ ከም ዝኽእል ዘጠንቀቑ ሰመዚ ሲቪላዊ ድሕነት ሜክሲኮን ኣሜሪካን ኣብ ተኣፋፊ ከባቢታት ዘለው ናብ ውሕስ ቦታ ክጉዕዙ ጸዊዖም ኣለዉ ኣብ ወሰናስን ሜክሲኮ እቲ ትሮፒካዊ ህቦብላዊ ማዕበል ብዝፈጠሮ ስግኣት ትማልን ሎምን ትካላት ትምህርቲ ንግዚኡ ክዕፀዋ ትእዛዝ ምትሕልላፉ ሰመዚ ሲቪላዊ ድሕነት ሃገር ኣረዲኦም ትሮፒካዊ ህቦብላዊ ማዕበል ሪክስ ኣብ ዝዓመት እዚ ኣብ ወሰናስን ወሽመጥ ሜክሲኮ ንዋታውን ኣከባቢያውን ዕንወት ዘውርድ ዘሎ መበል 17 ተመሳሳሊ ባህርያዊ ሓደጋ ምዃኑ ጸብጸባት ሜትሮሎጂ ይገልጹ ክቡራትን ክቡራንን ሰዓት ዝተዳለወ ዜናዊ መሰናድኦ ንምዛም ቀንዲ ነጥብታት ክደግመልኩም እየ ሎሚ ብዝተገብረ መርመራታት 3 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 3 ድማ ተፋንዮም ኣብ ንኡስ ዞባ ኮሌጅ ዕድላት ትምህርትን ምስፋሕ ብውህደት ክስራሕ መተሓሳሰብ ቀሪቦም ኣብ ንኡስ ዞባ ናቕፋ ንጥፈታት ምዕቃብ ሓመድን ማይን ዝምስገን ውፅኢት ተረኺብዎም ኣብ ግብፂ ካብ 2017 ጸኒዑ ዝጸንሐ ህጹጽ ናይ እዋን ሓደጋ ድንጋገ ተላዒሉ መሰጋገሪ መንግስቲ ማሊ ፍሉይ ወኪል ኤኮዋስ ካብ ሃገሩ ክወፅእ ኣዚዞም ኣባል ሃገራት ኣውሮፓዊ ሕብረት ናህር ዋጋ ጸዓት ንምቅላል ዘካየዶ ኣኼባ ኣብ ፍረ ክበጽሕ ኣይከኣለን ንሎሚ 26 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙሎ ዝቕጽል መደባት ኤር ቲቪ ክትከታተሉ ብኽብሪ ይዕድም